ኣብ ነፍሲ ወከፍ 20 ሰነ ከነዘንትወሉ እንኽእል ናይ ጅግንነት ታሪኽ ኣብዚ ሃገር መሊኡ እዩ። ታሪኽ መስዋእትን ታሪኽ ጅግንነትን ዘይብላ ኤርትራዊት ቤት ስለ ዘየላ። ካብዚ ሓቂ እዮም ተበጊሶም መንእሰያት ደቂ ናጽነት ነታ ዓቢ ዛንታ እትብል ዶኩሜንታሪ ክሰርሑ ኣብ ታባ ደንደን ምስ ደየቡ ዝበልዎ፣ ንሕና ኤርትራውያን ንድሕሪት ግልጽ ኢልና ዘይንሓፍር ህዝቢ ኢና። ሕሉፍና ኸኣ ዘኹርዕ እዩ ምባሎም ብታሪኽ ናይ ጅግንነትን መስዋእትን ዝተሃንጸ ሕሉፍ ስለ ዘለዎም ጥራይ እዩ። ንሕና ህዝቢ ኤርትራ ንድሕሪት ወይ ንታሪኽ ቁሊሕ ኢልናስ ኣይንሓፍርን ኢና ኢልና ንዛረብ ኢና ተደጋጋሚ እዋናት። እዚ ኸኣ ከምንታይ መጺኡ? ኣብ ታሪኽ እንተ ደኣ ርኢና፣ ነፍሲ ወከፍ ወለዶ ናይ ሕብረተሰብ ኤርትራ፣ ቅድሚ ሰውራ ዝነበረ ወለዶ፣ ሰውራዊ ወለዶ፣ ድሕሪ ናጽነት ከኣ እቲ ናይ ሳዋ ወለዶ፣ ወለዶኣዊ ግቡኦም እናፈጸሙ፣ ታሪኻዊ ሓላፍነቶም እናልዓሉ ስለ ዝመጹ፣ ዝኽፈል ውህሉል ዕዳ የብልናን ማለት እዩ። እዞም ሕጂ ዘለና ይኹን እቶም ብሕጂ ዝመጹ ወለዶታት ናይ ኤርትራ፣ ነቶም ዝሓለፉ ወለዶታት ዝኸሱ ወይ ዝወቕሱ ክኾኑ ኣይክእሉን እዮም። ብኣንጻሩ፣ ነቶም ዝሓለፉ ወለዶታት እናኣድነቑ፣ እናኣመስገኑ፣ እናኣኽበሩ እዮም ክነብሩ ማለት እዩ። ናብ ሕሉፍ ክንምለስ እንከለና፣ ነፍሲ ወከፍ ወለዶ እቲ ናቱ ተግባራት ክንሪኦ እንከለና፣ ምእንቲ ኣብቲ ሽዑ እዋን ዝነበረ ጥራይ ዘይኮነስ፣ ምእንቲ ሎሚ፣ ምእንቲ መጻኢ እውን ዝሓስቡ፣ ዝሕንጽጹ፣ ዝቃለሱ፣ ዝጋደሉ፣ ኣብ መወዳእታ ኸኣ መስዋእቲ ዝኸፍሉ ወለዶ ኮይኖም ስለ እንረኽቦም፣ ሕጂ ንድሕሪት እንድሕራ ተመሊስና፣ ከምዚኦም ዓይነት ሰባት ወይ ከኣ ከምዚኦም ዓይነት ወለዶታት ስለ ንረክብ፣ ንሕና ኤርትራውያን ናብ ሕሉፍ ወይ ናብ ታሪኽ ክንምለስ እንከለና ንኾርዕ ማለት እዩ። ምንጪ ኩርዓት፣ ታሪኽ ከኣኒ ምንጪ ኩርዓትና እዩ ንብሎ ኸኣ በዚ ምኽንያት እዚ ማለት እዩ። ኤርትራ ሳላቶም ብህይወቶም ዝተበጀውላ ደቃ እናሓደረት ከም ወርቂ እናተኾላዐት ትጓዓዝ ዘላ ሃገር እያ። ስለዚያ ኤርትራ እናኽትግንጽሎ ዘደንጹ፣ እናኽትነብሮ ዘኹርዕ፣ ብሃገራዊ ክብርታት ዝተሃንጸ ታሪኽ እትውንን ሃገር እያ ኤርትራ። እቲ ሓቂ ከምዚ ስለ ዝኾነ ድማ፣ እዞም ሎሚ ዘለዉ ወለዶ ይኹኑ እቶም ጽባሕ ዝመጹ ወለዶታት ንድሕሪት ግልጽ ኢሎም ዘይሓፍሩላ ሃገር እያ። ስውኣት ናይ ኤርትራ እንተ ደኣ ርኢናዮም፣ ሕድሪ እምበር ዕዳ ኣይገደፉልናን ማለት እዩ። ክልቲኡ ዝኽፈል እዩ፣ ግን ይፈላለ እዩ ኸኣ። ዕዳ እንተ ደኣ ኢልና፣ ዕዳ ጸቓጢ እዩ፣ ረማሲ እዩ። ኣብ መወዳእታ ዕዳ ከኣኒ ዘሕፍር እዩ ማለት እዩ። ሕድሪ እንተ ደኣ ኢልና ግን ብኣንጻሩ ሕድሪ ኣነቓቓሒ እዩ፣ ሕድሪ ኣተባባዒ እዩ፣ ኣሓያሊ እዩ። ኣብ መወዳእታ ከኣኒ ሓበን እዩ ዝህብ ማለት እዩ። ስለዚ ስውኣት ናይ ኤርትራ ሕድሪ ደኣ እምበር ዕዳ ኣይገደፉልናን ማለት እዩ። ኣብ ዓለም ሃገራት ከከም ኣመጻጽአን ከም ዝነብራ ታሪኽ ጽቡቕ ገይሩ ምሂሩና እዩ። እተን ኣንጻር ዓመጽን ዕብለላን ካብ ኲናትን ሓውን ወጺአን ክብረተን ዘረጋገጻ ከም ወርቂ፣ እተን ናጽነት ዝተተኽበለን መለቀብታ ካልኦት ኮይነን ንማለቱ ሃገራት ዝበሃላ ኸኣ ከም ጨርቂ ዝሓስራ ምዃነን ብዓይንና ዝረኣናዮ ሓቂ እዩ። እተን ድልዱል መሰረት ዝሃነጻ ከም ኤርትራ ህያዋን ኮይነን ይነብራ፣ እተን ብኸምኡ ዝተላጣጠፋ ድማ ካርታ ሒዘን ጥራይ እየን ዝነብራ። ነፍሲ ወከፍ ሕብረተሰብ ኣብ ዓለም ዘሎ ግን ናብ ሕሉፉ፣ ናብ ታሪኹ ተመሊሱ ይኾርዕ እዩ ማለት ግን ኣይኮነን ማለት እዩ። ብዙሓት ሕብረተሰባት ኣለዉ፣ ናብ ሕሉፍ፣ ናብ ታሪኽ ናቶም ክኸዱ ዘይደፍሩ። ምኽንያቱ እቶም ኣብ ቅድሚኦም ዝነበሩ ወለዶታት ዝፈጸምዎም ዓበይቲ ጉድለታት፣ ዓበይቲ ስሕተታት፣ ከምኡ እውን ዓበይቲ ነውርታት ስለ ዘለዉ፣ ናብ ሕሉፍ ክኸዱ ኣይተብዑን። ናብኡ እንተ ደኣ ኸይዶም ከኣኒ ይስከፉን ይሽቑረሩን ይሓፍሩን ማለት እዩ። ሕጂ እዚ ኣብ ኤርትራ እንተ ደኣ መጺና፣ እዚ ግን የለን ማለት እዩ። ብመጠን ናብ ሕሉፍና፣ ናብ ታሪኽና ዝኸድናዮ፣ ከምዚ ዓብዪ ተግባር፣ ጽሩይ ተግባር ዝገበሩ ወለዶታት ወይ ሰባት ስለ ንረክብ፣ ንሕና ናብ ሕሉፍና ክንምለስ፣ ንታሪኽና እናሻዕ ክንመላለሶ ኣይንሓፍርን፣ ንኾርዕ ከኣ ማለት እዩ። ኣብ ዓመት መጸ እነኽብራ 20 ሰነ ኣብ ዓውደ ኣዋርሕና ስለ ዝተመልከተት ዘይኮነ፣ ማለትና ስለ ዝኾነ ኢና ነኽብራ። ምኽንያቱ፣ ኩሎም እቶም ዝሓለፉን እዞም ሎሚ ዘለዉ ወለዶን ጽባሕ ነርክበሉ ኢሎም ዝሓልፍዎ ዕማም ስለ ዘየለን፣ እቲ ሕድሪ ሰማእታቱ ኣብ ምዕራፉ ንምብጻሕ መስመር ዘይበተኸ ድማ መብጽዓ ስለ ዝኣቱን። ብፍላይ ድማ እቶም ትማሊ ኣብ ሰውራ ኮይኖም ዝተጋደሉን፣ እዞም ሎሚ ብኹልንትናኦም ነዛ ሃገር ዝከላኸሉ ዘለዉ ወለዶን፣ ኩሉ ካብኦም ዝጥለብ ዘበለ ኣማሊኦም እዮም። መስዋእቲ እቲ ኣብ መወዳእታ ካብኦም ዝተጠልበ ክሳብ ዝኾነ፣ ሰጋእ ከይበሉ እዮም ከፊሎሞ። ኤርትራ ከምዚ ስለ ዝተኸፍለላ እያ ሃገር ንምዃንን ንምቕጻልን በቒዓ ዘላ። ክንርኢ ክሳብ ሕጂ እውን እንተ ደኣ ርኢናዮ፣ ነፍሲ ወከፍ ወለዶ ነቲ ኣብ ቅድሚኡ ዝተገተረ ብድሆ ንምሕላፍ ፊት ንፊት እዩ ገጢሙ። ኣይኳሎሙን፣ ኣይ ንደሓር ይጽናሕ ወይ ሕጂ ኣላጊስና ንሕለፎ ገለ ኣይበሉ። ፊት ንፊት ገጢሞም መስዋእቲ እናኸፈሉ እዮም ነቲ ናቶም ወለዶኣውን ታሪኻውን ሓላፍነት ፈጺሞም። ከምኡ ስለ ዝኾነ እቲ መስዋእቲ ዝበሃል ኣብ ነፍሲ ወከፍ ስድራ ቤት ናይ ኤርትራ ዘሎ እዩ ማለት እዩ። ብዛዕባ መስዋእቲ ንሕብረተሰብ ናይ ኤርትራ እንታይ ማለት እዩ ኢልካ ትርጉም ምሃብ ብዙሕ ትርጉም ዘለዎ ኣይኮነን። ምኽንያቱ ብግብሪ መስዋእቲ እንታይን ከመይን ከም ዝኾነ ስለ ዝፈልጥ ማለት እዩ። ሓደ ዝወለደ ብሓዲኡ ዝሰኣነ ኣሎ፣ ክልተ ዝወለደ ክልቲኡ ዝሰኣነ ኣሎ። ሕጂ ኣብ ነፍሲ ወከፍ ስድራ ቤታት ናይ ኤርትራ ዘጋጥም ተርእዮ ስለ ዝኾነ እቲ መስዋእቲ፣ ብዛዕባ መስዋእቲ ሕብረተሰብ ኤርትራ ዓሚቑ ዝኾነ መረዳእታ ኣለዎ ክንብል ንኽእል ኢና ማለት እዩ። ኣብዚ ምስ ሰማእታት እንዕልለሉን ብዛዕባኦም እንሰምዓሉን ቅነ ዝለዓል ኣርእስታት መስተንክር እዩ። ሓንቲ ማህጸን ዝፈረየቶም ሽዱሽተ ኣሕዋት ንሜዳ ተሰሊፎም፣ ኩሎም ከኣ ብጅግንነት ሓሊፎም ክትሰምዕ ኣብ ታሪኽ ናይዚ ሃገር ስለ ዝተመዝገበ ጥራይ እዩ። ኣብ ዞባ ደቡብ ኣብ እትርከብ ኣፈልባ፣ ደቂ ኣቦይ ክፍለ ፍቑር ሽዱሽተ ደቆም ንሜዳ ወጺኦም ዝተመልሰ ድማ የለን። እዚ ሓበሬታ ምስ በጽሓና፣ ንተጋዳላይ መንግስተኣብ በረኸት ወዲ ባሻይ ኣምሪሕና ተበገስና። ከምዚ ንሪኦ ዘሎና ድማ፣ ኩሉ እቲ ንሓልፎ ዝነበርና ከባቢታት ጅግንነት ዝተፈጸመሉ ብምዃኑ፣ ብዛዕባ እቲ ንፈልጦን ገሊኡ ድማ ዝሰማዕናዮን እናዕለልናን እንሓንሳብ ድማ ብትዝታ እናተዓዘርናን ኢና ተጓዒዝና። እተን ናይ መግዛእቲ ናይ መወዳእታ መዓልታት ኣብዚ ከባቢ እየን ነይረን። ምስ ቁጽሪ ዘይብለን ታንክታትን ኣጽዋርን፣ ሺሾ ሰራዊት ጸላእን ፊት ንፊት ዝተገጥመሉ፣ ደማዊ ኲናት ዝተኻየደሉ ከባቢ እዩ። ጸላኢ ኣይሰዓርን እየ ክብል፣ እቶም ንስለ ናጽነት ህዝብን ሃገርን ዝወፈሩ ጀጋኑ ድማ ዕምሩ ከሕጽርዎ ስኖም ነኺሶም ክብርቲ ህይወቶም ዝኸፈሉሉ ቦታ። ንኣፈልባ ገጽና ብዝተቐልቀልና፣ ወዲ ባሻይ ኣማዕድዩ ኣብ ዝጥምቶ ዝነበረ ከባቢ ሓደ ፍጻመ ዘኪሩ ኣዕሊሉና። ጎይትኦም ክፍለ ፍቑር፣ ሻብዓይ ሓዎም ነቶም ሽዱሽተ ስዉኣት፣ ኣብዚ ከባቢ ኣብ ማሕረስ ወፊሩ ከሎ፣ በቲ ጸላኢ ዝድርብዮ ዝነበረ ንጹር ዕላማ ዘይነበሮ ደብዳብ ቦምባታት እዩ ተቐቲሉ። ስድራ እንዳ ኣቦይ ክፍለ ፍቑር ናጽነት ክኸውን ከሎ እምበኣር ኣብ ውዑይ ሓዘን እዮም ነይሮም። ኣፈልባ በጺሕና። እንዳ ኣቦይ ክፍለ ፍቑር ድማ ኣቲና። ሓደ ካብ እንዳ ኣቦይ ክፍለ ፍቑር ዝተረፈ መርሑ ክፍለን ኣቦይ ክፍለ መንግስቱን መምህር ዓብለሎም ኣስፍሃን ዝርከብዎም ቤተሰብ ድማ ተቐቢሎምና። መጀመሪ ዕላል ክኾነና ብምባል ብዛዕባ ወላድቶም ሰማእታት ሕጂ ብህይወት ዘየለዉ ኣቦይ ክፍለ ፍቑር ኢና ጀሚርና። እቶም ልዕሊ 90 ዓመት ዝዕድሚኦም ኣቦይ ክፍለ መንግስቱን መምህር ዓብለሎም ኣስፍሃን ነቦይ ክፍለ ፍቑር በቲ ዝነበሮም ቁም ነገር እዮም ዝዝክርዎም። ኣቦይ ክፍለ ፍቑር ሓያል፣ ጥዑም፣ ዓራቒ፣ ስቕ በሃሊ ምንባሮም ክዝንቶ ከሎ፣ እቶም ካብ ብርኮም ዝወጹ ኩሎም ድማ ደቆም ኣሰር ኣቦኦም ምሓዞም ትጽቢት ዓዲ ምንባሩ ኢና ተረዲእና። ኣቦኻ ክፍለ ብርቱዕ ፍጥረቱ ነይሩ። እቲ ብርትዕኡ ማለትሲ ኣሎ እንዶ ባህርያት ወዲ ሰብ ገለ ዘለቕለቕ ይብል፣ ገለ ግን ትኽ ኢሉ ዝኸይድ እዩ። የማን ኣይብል፣ ጸጋም ኣይብል፣ ትኽ ኢሉ ዝኸይድ ሰብኣይ ካብዞም ዓድና ወይ ካብዞም ገዛናስ እቲ ንኣምኖ መራሒና እዩ ነይሩ። ከምኡ እንዳበለ ዝኸይድ ዝነበረ ስለ ዝኾነ ኸኣ እቲ ታሪኽ ከምኡ ኢሉ ኮፍ ኢሉ ኣሎ። ኣቦይ ንኡስ ክፍለ ከምዚ ዝገለጾ ጅግና ኣብዚ ከባቢ ሲ ፍሉጥ ሰብኣይ ነይሩ። ጅግና፣ ጅግና ማለት እንታይ እዩ? ኣብቲ ዝተረኽበ ጉዳያት ኣብ ቅድም ምውዕል። ሕጂ ኸኣ ጀጋኑ ወሊዱ። እቶም ጀጋኑ ኸኣ ርኢኻዮም ግንባሮም ንዓረር ሂቦም ማለት እዩ። እቶም ብኣቃውምኦም ኮነ ምቕሉል ጠባያቶም ካብ ነንሕድ ዘይተሓላለፉ ምንባሮም ዝንገረሎም ሽዱሽተ ኣሕዋት፣ ቀዳማይ ክብሮም ክፍለ ፍቑር፣ ካልኣይ ወልደማርያም ክፍለ ፍቑር፣ ሳልሳይ ዑቕባሚካኤል ክፍለ ፍቑር፣ ራብዓይ ሃይለማርያም ክፍለ ፍቑር፣ ሓምሻይ ምክኤል ክፍለ ፍቑር፣ ሻድሻይ ድማ ተስፋይ ክፍለ ፍቑር፣ ሓደ ድሕሪ ሓደ እናሰዓቡ እዮም ናብ ገድሊ ንናጽነት ዝጽንበሩ ዝነበሩ። እዞም ሓንቲ ማህጸን ዝፈረየቶም ደቂ እዛ ገዛ፣ ውልድ ካብ ዝብሉ ኣትሒዞም ብተፈጥሮኦም ድሕር ዘይብሉን በላሕትን ዕጉሳትን ምንባሮም ከዘንትዉ ከለዉ ድማ፣ እዚ ኣነ ከም ዝርድኣኒ ወይ ከኣ ከም ዝፈልጦሲ፣ ሓደ እቲ ጉዳይ ሃገር ኣብዚ ክመጽእ ከሎ፣ ነፍሲ ወከፍ ሰብ ዓይኑ ዝረአ ናብኡ ጥራይ እዩ ድህቦ ዝገብር ዝነበረ። ምስቲ ዝነበረ ኩነታትን ምስቲ ዝነበረ ህርፋንን ምስቲ ዝነበረ ምውድዳባትንሲ፣ ብስምዒት፣ ብርቱዕ ስምዒት እዩ ነይርዎም። ከምዚ ክኸውን ክንሱ ግን ብዘይ ሓደ ምኽንያት ንዓ ተበገስ ካይተባህሉ ብድልየቶም እዮም ከይዶም። ነቲ ኩነታት ምስ ረኣይዎ፣ ኣነ ብቲ ግዜ እቲ ኣነ እየ ነይረ ወዳቢ ጠርናፊ ክኸውን ከለኹ ግን ናይ ካልእ ምውድዳብ፣ ናይ ካልእ ምጥናፍ፣ ወሃዩ እንዳኣከብካ፣ ወሃዩ እንዳመሃርካ፣ ኣድህቦኡ ኸኣ ናብዚ ጉዳይ ሃገር ከድህብ ከም ዝኽእል ኢና እቲ ንሕና ንጉስጉሶ ዝነበርና እቲ ግዜ እቲ። እዚኦም ግን ሓደ እቲ ተፍጥሮ ኣሎ፣ ንደሓር ስግጥ ዘይበሃል ብልሒ ኣሎ። ካብዚ ተበጊሶም ንዓ ተበገስ ከይተባህሉ ብድልየቶም እዮም ወፊሮም። ብድልየቶም ወፊሮም ከኣ ፍቓድ ኣምላኽ ኮይኑ ከኣ ኣብኡ ከኣ ኩሎም ተሪፎም። እዚ እንታይ እዩ ዘርእየካ? ብዘይ ሓደ ግልጽ ባሕር ዘይብሉ ምህዳም የብሉ ጉትጉት ኢሎም እዮም ከይዶም። እቲ ሃገር ምስ መጸ ግን ተሰሊፎም ከምዚ ዝብሎ ዘሎ ዝገደዶም ሰብ የብሎምን። በብዝኸድዎ እዮም ከይዶም። መወዳእታ ኸኣ እታ ሃገር ውሒጣቶም። ስለዚ እዚ ናይ ጀጋኑ ስራሕ እዩ። ኣብ ኣዋጻጽኣ መጺኻ ክትሪኦ ከለኻ ክብሮም ናይ 73 ተጋዳላይ እዩ። እቶም ካልኦት በዓል ወልደማርያም ናይ 75፣ 78፣ 79፣ 81 ገለ ተጋደልቲ እዮም ኩሎም ክትሪኦም ከለኻ። ናይ ሽዱሽተ መስዋእቲ ተሪኢኻዮ፣ ካብ ናይ ክብሮም እዩ ዝጅምር ኣብ ወርሒ 2 84፣ 88፣ 90፣ 91። 91 ጥራሕ ዘይኮነ ድሮ ናጽነት። ብፍላይ ተስፋይሲ ሓሙሽተ መዓልቲ ቅድሚ ናጽነት እዩ ተሰዊኡ። ዕለት 19 ወርሒ 5 91 ማለት እዩ። ሕጂ እዚ ደሚርካ ክትሪኦ ከለኻ ሽዱሽተ ስድራ ቤት እዚ ክጸንት ከሎ ከም ሳምፕል ነዚ ስድራ ንወስዶ ኣለና እምበር ናጽነት ምምጻእ ከቢድ እዩ፣ ከቢድ ብድሆ እዩ፣ ከቢድ ሕልሚ እዩ። ከምኡ ስለ ዝኾነ ጅግንነት ዘድልዮ፣ ጽንዓት ዘድልዮ ስለ ዝኾነ ተወፍዮም ማለት እዩ። በዓል ክብሮም ከኣ ዋላ ብንእሽቶኦም ከለዉ፣ ዋላ ኣብዚ ከለዉ፣ ኩሉ ዘረባኦም፣ ኩሉ ክስተዮም፣ ገድሊ መጺኦም ክዛረቡ እንከለዉ፣ ናብኡ ጥራይ ኣቓልቦ ገይሮም ክኸዱ ዝነበሩ ሰባት እዮም። ከምኡ ስለ ዝኾነ ከኣ ከይዶም፣ ኩሎም ኣሕዋቱ ከኣ ድሕሪ ስዒቦም፣ ብጅግነት ከኣ ኩሎም ኣብኣ ተሰዊኦም። ዋላ እቲ ሻውዓዮምሲ፣ ንሶም ብጅግነት እንዳተሰውኡ፣ እዚ ግንባር እዚ ፈሪሹ ናጽነት ናይ መወዳእታ ክትመጽእ ከላሲ ከቢድ ብረት መጽያ፣ ካብዚ ኣፈልባ ሙሉእ ንሱ እዩ ተሰዊኡላ። ኣብቲ ጎምሃሎ እቲ ተሪፉ ዝነበረ ካልኣይ ናቱ፣ ካልኣዩ ክኸውን ኢሉ ተሪፉ ዝነበረ እታ መድፍዕ ንዑ እያ ቀቲላ። ንሱ ተሪፉላ። እታ ገዛ ብዘላቶ እያ ጸኒታ። ኔራ ወሓውቱ ኔራ ምስኡ ተረፍ ኣብዚ ዝተረፈት ኔራ። እታ ዝተረፈት ከኣ ኣብ ድሕሪኡ ሓሚማ መይታ። ንበይኑ እዩ ተሪፉ። ሕጂ ንነፍሲ ወከፎም ዝርዝር ክዛረብ ኣነ ብዙሕ የጸግመኒ ኸውን፣ ብንኣሽቶኦም ከለዉ እየ ዝፈልጦም። መስዋእቲ ናይዞም ሰባት እዚኣቶም እፈልጥ ነይረ ኣነ። ሽዱሽቶም ከም ተሰውኡ እፈልጥ ነይረ። ሽዱሽቶም ጥራሕ ዘይኮኑ ተሰዊኦም። እቲ ዝገርም ነገር፣ ግንባር ደቀምሓረ ክፈርስ ከሎ፣ ክብሮም እውን ብጸላኢ ተቐቲሉ። ጎይትኦም። ጎይትኦም ክብል እየ። ጎይትኦም። ጎይትኦምሲ፣ እዛ ስድራ ቤት እዚኣ ሻብዓዮም እዩ ዝኸውን ዘሎ። ናጽነት ኤርትራ ኣብ ስቲል ኣብ ርሱን ሓዘን እያ ነይራ ማለት እዩ። በዚ ጌርና ክንሪኦ ከለና። ሕጂ እዚ መስዋእቶም ብኸምዚ ይሪኦ ኣነ። እቶም ቋልዑ ክትሪኦም ከለኻ ከም ዓይኒ ሓቅሲ፣ ኩልና ቋልዑ ሰዲድና እንዲና፣ ኩልና ኣብኡ እንዲና ኣሪግና። እንተኾነ ግን እቲ ብልሒ ንደሓር ስግጥ ዘይብል ባህሪ እዩ፣ ናይዚ ገዛ ባህሪ። የማን ኣይብሉ፣ ጸጋም ኣይብሉ፣ ኣብ ሓሶት ኣይከዱ፣ ኣብ ዕላል ኣይከዱ። ነታ ዘጋጦም ነገር ብተኽ ኣቢሎም እዮም ዝኸዱ። ሕጂ እንታይ እዩ ዝረኣየካ? ብልሒ፣ ድልየት፣ ስምዒት፣ ኣድህቦ ናብ ጉዳይ ሃገር ምሕሳብ። እዚ እቲ ጉዳይ። ብኸምዚ እዮም ተሪፎም። እዛ ገዛ ትርእይዋ ዘለኹም፣ እዚ ሓደ ተሪፍዋ ዘሎ። እዚ እንዳ ክፍለ ፍቁር ወዲ ሓንሶ ዝበሃል፣ እቲ ሃብታምን እቲ ብርቱዓት ስድራ ዝነበርዎ እዮም። ግን ኣይተመሰለን፣ ተሪፎም፣ ምእንቲ ሃገሮም ከኣ ተወፍዮም ኣለዉ። እዚ እቲ ኩነታት ኣኸያይድኦም። መርሑ ክፍለ ብዛዕባ መስዋእቲ ኣሕዋቱ ከም ኩሉ ኤርትራዊ ብሓበን እዩ ተቐቢልዎ። ሎሚ ኣብ ሎሚ፣ ጽባሕ ድማ ብሎሚ ዝርኢ ህዝቢ እዩ ዘለዋ እዛ ሃገር። እቲ ሎሚ ዝህነጽ መሰረት ኩሉ ነገር ንጽባሕ እናተሓስበ ይግበር ስለ ዘሎ። ብርግጽ ውላዱ ክፍለዮ ከሎ ዘይስምዖ ወላዲ ወይ ሓዉ ክስእን ከሎ ዘይስምዖ ውሉድ የለን። እቲ ዕላማ ናይቲ ምፍላይ ቅቡል ስለ ዝኾነ ጥራይ እዩ ተቐቢልዎ ዝኸይድ። ይሕበነሉ ኸኣ። ምኽንያቱ እቶም ጽባሕ ዝመጹ ወለዶታት ብመስዋእቲ ደቁን ኣሕዋቱን ቀሲኖም ክነብሩ ምዃኖም ስለ ዝርዳእ። ኩልና ኸኣ ኣብቲ ጉዳይ ሃገር ኢና ጸኒሕና። እቲ መስዋእቲ ክንኣምነሉሲ ንገዛ ርእስና ካብ 71 ጀሚረ እየ ኣነ ኣባል ህዝባዊ ሓይልታት እየ። እቲ ኩሉ ኣኸያይዳ፣ እቲ ኩሉ ነገር ንፈልጦ ስለ ዝኾንና፣ ኣብኡ ኸኣ ስለ ዝሰንከልና፣ ንመስዋእቲ ዘሓብን እምበር ዘጉሂ ኣይኮነን። ንምንታይ መስዋእቲ ተፈጢሩ፣ ንምንታይ ኣይበሃልን እዩ። ሃገር ሃገር እያ። ሃገር ስለ ዝኾነት ከኣ፣ ሳላ መሪሕ ህዝባዊ ግንባር ከኣ ናጻ ወጺእና እዛ ሃገር። ሕጂ ብዛዕባ እቲ መስዋእትነት ዕላማ እንድዩ። ዕላማ ኸኣ መዘና የብሉን። ኣብ ዕላማ ኣቲኻ፣ እታ ዕላማ ምስዋእ እያ እምበር ካልእ ኣይነበረታን። ከምኡ ስለ ዝኾነ፣ እዚ መስዋእቲ ናይዞም ንዓይሲ ዳርጋ ደቀይ እዮም እዞም ቋልዑ ኩሎም። ሕጂ ከምቲ ዓንተቦ ዝጠቐስኩልካ፣ መስዋእቲ ጅግንነት እዩ። ተሰሚዕና ምስማዕ፣ በቲ ሓደ በቲ መስዋእቲ ሓደ ዶ ኾን ንረክብ ኢልና ከምቲ ሃንቀው ዝበልናዮ ስለ ዘይረኸብና፣ በቲ ሓደ ኸዓ በጃ ንሃገሮም እዮም ተሰዊኦም፣ ዋላ ሓንቲ እንቋዕ ኣብ ካልእ ኣይሞቱ። ናብቲ ንየማን ንጸጋም ክብሉ እንቋዕ ኣይጠፍኡ እምበር፣ እዞም ስድራ ዝያዳ እዞም ስድራ ዝጽበዩ ስለ ዝነበሩ ብዙሕ ተሰሚዕና። ከምኡ ዝኣመሰለ ታሪኽ ዘለዎም ስድራ ኩሎም ከዓ ጀጋኑ እዮም። ክሳብ መጨረሻ ደቀምሓረ ከዓ ተሰዊኦም፣ ክብሪ ይስምዓና። ከመይ ውርደ ገባ ኮይኑ ሃዲሙ፣ ዓዲ እንዲዶ ዓዲ ቃጺሉ ዝብል ግናይ እምበር ምእንቲ ሃገር ተሰዊኡ፣ ሓበን ይስማዕ። ንህዝቢ ኤርትራ ኩሉ ከምኡ እዩ። ኣብዚ ገዛ ጥራይ ኣይኮነን፣ ኣብ ምሉእ ህዝቢ ኤርትራ ከምኡ ኣሎ። ከምዚ ገዛ ዘለዉ ከ ኣለዉ እኮ፣ ሽዱሽተ ሓሙሽተ ዝኸድዎም ኣለዉ። ዕላምኦም ወቒዖም። ዕላማ ቀሊል ኣይኮነን። ስለዚ መስዋእትነት ሓበን እዩ። ሕልሚ ዝነበሮ ገድሊ ምስ ተጀመረ፣ ብዙሓት ብድሆታት ገጢሞሞ ክሰግሮም ክኢሉ። ብኸመይ? ከምዚ ስድራ ክሳብ ስድራ ቤት ዝጸንትሉ መስዋእቲ እናኸፈለ ማለት እዩ። መስዋእቲ ብህዝቢ ኤርትራ ማእለያ የብሉን። ዓሰርታት ኣሽሓት ኮይና ከፊልና። ብዛዕባ እዛ ስድራ ክንዛረብ ከለና ግን ፍሉይነት ኣለዎ። ምኽንያቱ ገዛ እያ ጸኒታ። እዛ ገዛ እዛ ጥራሕ እውን ኣይኮነትን መስዋእቲ ከፊላ፣ ብዙሕ እዩ። ክብርበር እንተኾይኑ ታሪኽሲ ብዙሕ እዩ። ቁሩብ ዝትሪኦ ገዛ ዘኽቲሙ ክንሪኦ ከለና ደኣ እቲ ሕማቕ ዝስምዓና እምበሪ፣ ንመስዋእቲ ዘይተሓበና፣ ብኡ ዘይተመስገንና ደኣ እንታይ ክንገብር ደኣ ብኡ እንታይ ኣሕሊፍናዮ መዋእልና። እዚ ስለ ዝኾነ እቲ ጉዳይ ተሰውኡ ኢልካ ብኻልእ ገልቢጥካ ክትዛረበሉ ኣይግባእን እዩ። ሃገር ሃገር እያ። ሃገር ሃገር ስለ ዝኾነት ከኣ ንሃገራ ከይዳ ከኣ ኣብቲ ናይ መስዋእቲ ዕድል ኣሎ፣ እቲ ክፍሊ እዩ። ዝተረፈ ኣሎ፣ ዝኣቶ ኣሎ፣ እቲ ክፍሊ እዩ ደሓን እዩ። ንሱ ስለ ዝኾነ ኢኻ ነቲ መስዋእቲ ንሕበነሉ ዘለና። ስዉኣት ኤርትራ ኣብ ልዕሊ ዕላምኦምን ኣብ ልዕሊ እቶም ዝተርፉ ዝነበሩ መጓዕዝቶምን ልዑል እምነት ስለ ዝነበሮም እዮም ልቦም ኣውዲቖም ዝሓልፉ ነይሮም። ነቲ ዝገድፍዎ ዝነበሩ ሕድሪ ኣብ ምዕራፍ ዘብጽሑ እሙናት ወለድን ኣሕዋትን ውሉድን ከም ዘለውዎም ስለ ዝኣመኑ ጥራይ እዩ። ኩሎም ስዉኣት ናይ ኤርትራ ነቲ ናቶም ዕድል፣ ነቲ ናቶም ጽሑፍቶስ ምእንቲ ጽቡቕ ዕድልን ጽቡቕ መጻእን ናይ ዝመጹ ወለዶታት እናሓሰቡ እዮም ከይዶም ማለት እዩ። ይትረፍ ብመጻኢ ዕድል ናይቶም ዝመጹ ወለዶታት ከበላሽዉ፣ መጻኢ ዕድል ናይ ዝመጸ ወለዶታት ከጸብቑ እዮም ንሳቶም ከይዶም ማለት እዩ። ሕጂ ብኸምዚ እቲ ፍሉይነት ክንጠቅስ ንኽእል ማለት እዩ። ካልእ ናይ ስዉኣትና ፍልይ ዝበለ ተርእዮ ክንገልጾ ንኽእል ከኣ እንታይ ኣሎ? ምስ እምነት ኣተኣሳሲርና ክንገልጽ ንኽእል ኢና ማለት እዩ። ስዉኣት ናይ ቀደም ይኹኑ ናይ ሕጂ ነቲ ዝሓዝዎ ዕላማ ኣብኡ ጥራይ ኣይኮነን ልዑል እምነት ነይርዎም ማለት እዩ። ኣብቶም ተረፍቲ፣ ኣብቶም ቀጸልቲ ወለዶታት ከማን ልዑል እምነት ከም ዝነበሮም ኢኻ ትርኢ ማለት እዩ። ንሳቶም ናብቲ ሸቶ እናኸዱ እዮም ወዲቖም፣ እቲ ሸቶ ኣይበጽሕዎን ማለት እዩ። እቶም ዝተረፉ ወይ ከዓ እቶም ዝመጹ ወለዶታት ክቐጽልዎ ከም ዝኽእሉ ግን እምነት ኣሕዲሮም እዮም ወዲቖም ማለት እዩ። ኣብቶም ዝተርፉ ወይ ኣብቶም ዝመጹ ወለዶታት እምነት እንተዘይነብሮም ነይሩ፣ ክሳብ ህይወቶም ምኽፋል እቲ ትብዓትሲ ኣይመጸን ነይሩ ክንብል ንኽእል ኢና ማለት እዩ። ስለዚ ስዉኣትና ኩሎም ኣብ ልዕሊ እቲ ዝሓዝዎ ዕላማ መወዳእታ ወይ ከዓ ወሰን ዘይብሉ እምነት ነይርዎም። ኣብቶም ተረፍቲ፣ ኣብቶም መጻእቲ ወለዶታት ከኣ ልዑል ዝኾነ እምነት ከም ዝነበሮም ክንርዳእ ንኽእል ኢና ማለት እዩ። ኩሉ ግዜ ክንነብር ኢልና ክንሓስብ ከለና እዞም ስዉኣት እዚኣቶም ክንዝክር ኣለና። ሰማእታትና ክንዝክር ኣለና። 20 ሰነ ክነብዕሎ ከለናስ ከቢድ መልእኽቲ ኣለዎ። ደሚረ ኣነ መልእኽቲ ከሕልፎ ዝደሊ ንህዝቢ ኤርትራን ነዚ መንእሰይን ግን፣ እዋእ፣ መስዋእቲ ገይራ ሃገር መጺኣ እኮ እያ። ሳልኦም እኮ ኢና ንነብር ዘለና። ሕማቕ ዕድል ኮይኑ ብድሕሪኡ ሕማቕ ጎረቤት ረኺብና እቲ ውግእ ክቕጽል ክህሉ ክእል ኸውን፣ ንኽፍሎ ክህሉ ክእል ኸውን፣ ግን ኣብ ትስፉው ዝኾነ ኩነታት ኢና ዘለና ንሕና። እሞ ምብጃው ናይዛ ስድራ፣ ብሓቂ እዛ ስድራ ተሃስያ፣ እዚ ቆልዓ እዚ ጥራሕ ተሪፉ ግን መልእኽቱ ከቢድ ስለ ዝኾነ ንህላዌ ሃገር፣ ሕጂ እውን ንህላዌና ዝፈጠረ ታሪኽ ስለ ዝኾነ ከም መቐጸልቱ ክንሕብሕቦ ኣለና ጥራሕ እየ ዝብል። ዝርዝር ጅግንነትን ኩነታት መስዋእትን ናይዞም ሽዱሽተ ኣሕዋት ንኻልእ ግዜ ክንትርኾ ይሓይሽ ኢልና። ምኽንያቱ ንኹሎም እቶም ኣዘንተውቲ ብሓባር ረኺብና ከዕልሉ ይሓይሽ ስለ ዝበልና።